ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ዝኽርኩም ተዓዘብትና ከመይ ትውዕሉ? ሎሚ ሰሉስ 19 መጋቢት ፍርቂ መዓልቲ ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ሕርሻታት ሰሜናዊ ምዕራብ ጋሽ ባርካ ማሕበረ ቁጠባዊ ህይወት ነበርቲ ዓቢ ኣስተዋጽኦ ይገብር ኣሎ። ኣብ ዞባ ዓንሰባ ምርግጋጽ መሰላት ቆልዑን ምውጋድ ጎዳእቲ ልምድታትን ዘተኮረ ስልጠና ተዋሂቡ። ነበርቲ ናቕፋ መደባት ልምዓት ንምዕዋት ተሳትፎኦም ከም ዘዕዝዙ ገሊጾም። ሰራዊት እስራኤል ኣብ ቃዛ ንዝርከብ ሆስፒታል ኣልሺፋ ከም ተቖጻጸሮ ኣፍሊጡ። ኣብ ናይጄርያ ብውሕዱ 87 ተምሃሮ መንነቶም ዘይተነጸረ ዕጡቓት ከም ተጨውዩ ተቓሊሑ። መንግስቲ ብራዚል ናህሪ መልከፍቲ ረስኒ ደንግ ንምግታእ ወፍሪ ክታበት ከም ዘበገሰ ኣፍሊጡ። ዝርዝር ዜና። ንፕሮጀክት ሕርሻ ከርከበት፣ ኣግሮ ኢንዱስትሪያዊ ልምዓት ኣፊምቦል፣ ሕርሻ ሞሎቨር፣ ሕርሻ ሞጎራይብን ኣገልግሎት ቴክኒክ ሳዋን ዝጥርንፍ ሕርሻዊ ልምዓት ሰሜናዊ ምዕራብ ዞባ ጋሽ ባርካ ኣብ ማሕበረ ቁጠባዊ ህይወት ነበርቲ ዓቢ ኣስተዋጽኦ ይገብር ከም ዘሎ ተገሊጹ። ንጸብጻብ ወኪል ኤሪና ቅዳው ተወልደ፣ ልዋም ተኽለ ክተቕርቦ እያ። ኣብ ሰሜናዊ ምዕራብ ዞባ ጋሽ ባርካ ዝካየድ ዘሎ ሕርሻዊ ልምዓት ኣብ ማሕበረ ቁጠባዊ ህይወት ነበርቲ ዓቢ ኣስተዋጽኦ ይገብር ከም ዘሎ ኣብ ኮርፖሬሽን ጥሪትን ዘራእትን ኣካያዲ ስራሕ ሕርሻታት ሰሜናዊ ምዕራብ ጋሽ ባርካ ኣቶ ገብረቃል ኣረንያስ ገሊጹ። ፕሮጀክት ሕርሻ ከርከበት፣ ኣግሮ ኢንዱስትሪያዊ ልምዓት ኣፊምቦል፣ ሕርሻ ሞሎቨር፣ ሕርሻ ሞጎራይብን ኣገልግሎት ቴክኒክ ሳዋን ኣብ ትሕቲ ሕርሻታት ሰሜናዊ ምዕራብ ዝጥርነፍ ንጥፈታት ምዃኑ ዝሓበረ ኣቶ ገብረቃል፣ ኣብ ርእሲ እቲ ሕርሻዊ ምህርቲ ኣብ ምስሳን ዘመናዊ ቴክኖሎጂ ሕርሻ ኣብ ምትእትታውን ዘለዎ ኣበርክቶ፣ ኣብቲ ከባቢ ዝነብሩ ዜጋታት ስራሕን ምንጪ ቁጠባዊ እቶትን ረኺቦም ርጉእ ህይወት ንኽመርሑ ባይታ ኣንጺፉ ከም ዘሎ ኣረዲኡ። ሕርሻ መጉራይ እንተ ኢልና ባናና ምፍራይ ዘሎ ኮይኑ፣ ፍርያቱ ኸኣ ንኣስመራ ስደት ማለት እዩ። ሕርሻ ኣፊምቦል እንተመጺና ኸኣ፣ ሕርሻ ኣፊምቦል ስፍሕ ዝበለ ኮይኑ፣ ብቐንዱ ኣተኩሩ ኣብ ኮሚደረ እዩ ዘሎ። ሎሚ ዘበን ንኣብነት እንተ ኢልና ክሳብ 100 ሄክታር ዝኸውን ኮሚደረ ዘሪእና ኣለና። ከምኡ ናይ ድባ፣ ብርጭቕ፣ እዚ ፋሲልያ ዝኣመሰሉ ንጥፈታት እውን የካይድ። ከርከበት ነዛ ኢልና፣ ከርከበት ክትርኢ ከለኻ ከም መሬት ሰፊሕ እዩ፣ ሒዝዎ ዘሎ ማይ እውን ውሕድ ኣይኮነን። ክሳብ 300 ሚልዮን ሜትር ኪዩብ ተዛ ኢልና ኣዝዩ ብዙሕ እዩ። ብመሬት ተደራዲሩ ዘሎ ክሳብ 10,000 ሄክታር ዝኸውን ተደራዲሩ ኣሎ። ንዓይ ጉልበት ዝምልከት ህዝቢ ኣሎ። ህዝቢ እዚ ከባቢ ዝርከብ ብዳወትን ትግረን እዮም። እዚ ህዝቢ ተጠቃማይ እዚ ፕሮጀክት ምዃኑ ገንዘቦም ወስዱ፣ እኽሊ ወስዱ፣ ሳዕሪ ወስዱ፣ ቀለቦም ዝኸውን ብቐንዱ ከኣ እቲ ህዝቢ ንሕዚ ጠርኒፉ ሌላ ፈጥር፣ ፍቕሪ ፈጥር፣ ሓድነት ፈጥር። ኣብ ፕሮጀክታት ከርከበትን ኣፊምቦልን ጥራይ ኣስታት 700 ዜጋታት ቀዋሚ ናይ ስራሕ ዕድል ረኺቦም ከም ዘለዉ ዝጠቐሰ ኣቶ ገብረቃል፣ ቁጽሪ ተረባሕቲ ምስ ወቕትን ዓይነት ንጥፈትን ከም ዝውስኽ ብምግላጽ፣ ህዝብን ሰራዊትን ብመልክዕ ወፈራታት ንዝገብርዎ ዘለዉ ኣስተዋጽኦ ሞጊሱ። እቲ ህዝቢ ብቐንዱ ተጠቃማይ እዚ ሕርሻ እዩ ማለት እዩ። ቀሊል ኣይኮነን። ኣብ ኣፊምቦል 500፣ ኣብ ከርከበት 500 ኢልና፣ ኣብ ከርከበት ድሕሪ 160 ኣለና ኮይና፣ እዚ ህዝቢ እዚ ብቐጥታ ዝጥቀም ኣሎ ማለት እዩ። ስለዚ ህዝቢ ጽልዋ ፈጢርዎ ዘሎ ቀሊል ዝረአ ጉዳይ ኣይኮነን። ውጽኢታዊ እዩ ዝብል ግምት ኣለኒ። ብቐንዱ ከኣ እቲ ናይ ስራሕ ተመክሮ፣ እቲ መሰረት ተነጺፉ ስለ ዘሎ፣ ንቐጻሊ ዓቢ ስራሕ ንኽትሰርሕ ከም መበገሲ ወሲድካ ዘጸግም ኣይኮነን። ስለዚ ተጠቀምቲ ናይዚ ፕሮጀክት ምዃኖም፣ ናቶም ምዃኑ እዚ ሕርሻ እዚ፣ ሕርሻ ማለት መንግስቲ ኣካይዶ እምበሪ፣ ተጠቀምቲ ናይ ህዝቢ፣ ሕርሻ ናይ ህዝቢ እዩ እዚ። ቅድሚ ምጅማር ናይቲ ፕሮጀክታት ቀዋሚ መነባብሮን ልምዲ ሕርሻን ከም ዘይነበሮም ዝጠቐሱ ነበርቲ፣ ኣብ ርእሲ እቲ ኣጥርዮምዎ ዘለዉ ልምዲ ስራሕን ዝረኽብዎ ዘለዉ ቁጠባዊ ረብሓን ተጠርኒፎም መነባብሮኦም ክመርሑን ከባቢኦም ከማዕብሉን ከም ዝበቕዑ ሓቢሩ። ናብራ እግል ልብላዕ ገብአ ምን ገብእ እግል ልሽቄ ቡ። ሕና ሰበት እንሸቄ ህሌና፣ አልሐምዱልላህ፣ ሰኒ ህሌና እግል ኒበል እንቀድር። እቲ መናፈዐተን አልሐምዱልላህ፣ አንፍዑኑ አንፍዑምና። አልሐምዱልላህ ረብል ዓለሚን፣ እንሸቄ ህሌና፣ ሸው ፈጅር እንሸቄ፣ ጀኔትና እግል ንረቤ፣ ወማሻአላህ እግል ፋኢደት ገርሕና እግል ንርከብ። ወይ መሄነ ድሕና እግል ንርፋዕ። ንሳቶም ብተወሳኺ ብፍላይ ኣብ ከርከበትን ኣፊምቦልን ዝሰላሰል ዘሎ ልምዓታዊ መደባት ንዓይነት መነባብሮኦም ከም ዘመሓየሾ ብምጥቃስ፣ ንምምዕባሉ ካብኦም ዝሕተት ከም ዘማልኡ ኣረጋጊጾም። ኣብ ዞባ ዓንሰባ ምርግጋጽ መሰላት ቆልዑን ምውጋድ ጎዳእቲ ልምድታትን ዘተኮረ ስልጠና ተዋሂቡ። ወኪል ኤሪና ሃብተ ገርጊስ ተስፋ ማርያም ዝለኣኾ ጸብጻብ ኣማኑኤል ገብራይ ከቕርቦ እዩ። ንኡስ ዞባታት ዓንሰባ ንዝነጥፋ ኮሚቴታት ምርግጋጽ መሰላት ቆልዑን ምውጋድ ክሽቦን መራሕቲ ዕድመን ካብ 2 ክሳብ 15 መጋቢት ስልጠና ተዋሂቦም። እቲ ብምውሃድ ሚኒስትሪ ዕዮን ማሕበራዊ ድሕነትን ሚኒስትሪ ጥዕናን ሃገራዊ ማሕበር ደቂ ኣንስትዮ ኤርትራን ብዝቖመት ኮሚቴ ዝተኻየደ ስልጠና ጎዳእቲ ባህላዊ ልምድታት ኣብ ምውጋድን መሰላት ቆልዑ ኣብ ምምኽባርን ዘተኮረ እዩ። ብደረጃ ዞባ ኣብ ከተማ ከረን ኣብ ዝተኻየደ መዛዘሚ ስልጠና ኣመሓዳሪ ከተማ ከረን ኣቶ ረዘና ኣርኣያ ኣብ ዘስምዖ ቃል፣ ኣብ ዝሓለፈ ዓመታት ንዝተሰላሰለ ስራሓት ብምግምጋም ዝለዓለ ንቕሓት ብምስራጽ ዝሓሸ ውጽኢት ንምምዝጋብ ብውህደት ክስራሕ ኣዘኻኺሮም። ኣኼበኛታት ድሕሪ ዝገበሮ ዓሚቕ ዘተን ክትዕን ዝካየድ ጎስጓስ ኣድማዒ ንክኸውን ብቋንቋ ዓዲ ክካየድ፣ ሕጊ ዝጠሓሱ ሰባት ብማዕረ ዝፈጽሞ ገበን ዝዳርግ ስጉምቲ ክውሰደሎም፣ ሃይማኖታውያን ትካላት ሓያል ጎስጓስ ከካይዳ ዝብልን ካልእን ለበዋታት ኣቕሪቦም። ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ዓንሰባ ኣቶ ተኸስተ ዘርኣይ ብግዲኡ፣ ነቲ ዘሎ ጸገማት ኣለሊኻ ንምውጋድ ዝካየድ ዘሎ ጻዕሪ ንምዕዋት ኮሚቴ ኣብ ሕብረተሰብ ጽልዋ ክተስርጽ ተላብዮም። ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ኣብ መወዳእታ፣ ቀይሞን ዘለዋ ኮሚቴታት ሓላፍነታውያን ብምዃን ናብ ደረጃ ዓድታትን ስድራ ቤታትን ወሪደን ክሰርሓ፣ ከምኡውን መራሕቲ ሃይማኖት፣ ዓበይቲ ዓድን ጸለውቲ ሰባትን ጎስጓሳት ክሕይሉ ኣተሓሳሲቦም። ነበርቲ ንኡስ ዞባ ናቕፋ ኣብ ከባቢኦም ኣብ ዝካየድ ንጥፈታት ተሳትፎኦም ከም ዘዕዝዙ ገስጋስ ትግባር መደባት ልምዓት ንምግምጋም ኣብ ዝተኻየደ ዘተ ኣረጋጊጾም። ኣብቲ ንኡስ ዞባ ዝነጥፉ ኣካላት ኣብ ዝተሳትፎ ኣኼባ ኣመሓዳሪ እቲ ንኡስ ዞባ ኣቶ ያዕቆብ እድሪስ፣ ነበርቲ ብጋንታታት ተወዲቦም ኣብ ኩሉ ዝተወጠነ መደባት ልምዓት ዝገብርዎ ዘሎ ተሳትፎ ኣብ ኣድማዕነት እቲ መደብ ልዑል ኣስተዋጽኦ ከም ዘለዎ ብምጥቃስ፣ እቶታውነት ሕርሻ ንምድንፋዕ ንጥፈታት ምዕቃብ ማይን ሓመድን ብዝለዓለ ክድፋኣሉ ኣዘኻኺሩ። ተሳተፍቲ መወዳእታ፣ ማይ ኩዖታት ምፍዋስ ኣብ ዝካየድ ዘሎ ማእቶታዊ ንጥፈታት ኣበርክቶኦም ብዝሓየለ ክቕጽልዎ ምዃኖም ብምርግጋጽ፣ ኣብ ገለ ምምሕዳራት ከባቢ ዝረአ ጸገም ጽሩይ ዝስተ ማይ ፍታሕ ክናደየሉ ተላብዮም። እዚ ከምዚ ኢሉ እንከሎ፣ ሓላፊ መደበር ፖሊስ ንኡስ ዞባ ናቕፋ ሰርጌንቲ ግርማይ ሰገላት፣ ሓሓሊፉ መንእሰያት ዝረአ ቀለልቲ በደላት ንምግታእ ውህደት ናይ ኩሎም ኣካላት ብሓፈሻ ናይ ወለዲ ድማ ብቐንዱ ወሳኒ ከም ዝኾነ ኣዘኻኺሩ። ኣብ ዓተክሌዛን ትርከብ ቤት ትምህርቲ ካልኣይ ደረጃ ናቕፋ፣ ኣብ ዓመተ ትምህርቲ 2022 2023 ኣብ ሃገራዊ መልቀቕ ፈተና ካብ 3 ክሳብ ምሉእ 4 ነጥቢ ንዘምጽኡ 10 ኣባላት 35 ዙርያ ሃገራዊ ኣገልግሎት ተምሃሮ ኣሸሊማ። ብ15 መጋቢት ኣብ ዝተኻየደ ስነ ስርዓት፣ ኣብ ቀዳማይ ሰሚስተር 2023 2024 ልዕሊ 90 ሚእታዊት ነጥቢ ንዘመዝገቡ 30 ደቂ ኣንስትዮ ዝርከብኦም 38 ተምሃሮ ታሽዓይ ክሳብ 11 ክፍሊ መተባብዒ ሽልማት ተዓዲሎም። ዳይሬክተር ናይታ ቤት ትምህርቲ መምህር ወልደ የሱስ ፎቶ፣ ቀንዲ ዕላማ ናይዚ ንብሉጻት ተምሃሮ ዝተዋህበ ሽልማት ንዝያዳ መንፈዓት ንምድራኽን ቅዱስ ቅንኢ ንምፍጣርን ከም ዝኾነ ገሊጹ። ተረኺቡ ዘሎ ዓወት ውጽኢት ምውሃድ ኩሎም ኣካላት ከም ዝኾነ ብምግላጽ፣ ንምዕቃቡ ብዝሓየለ ክስራሕ ተላብዩ። ኣብ ንኡስ ዞባ ዓተክሌዛን ትርከብ ቤት ትምህርቲ ካልኣይ ደረጃ ናቕፋ፣ ብቕዓት ተምሃሮ ርኡይ ገስጋስ ተመዝግብ ከም ዘላ ሰነዳታ የነጽሩ። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ሰራዊት እስራኤል ኣብ ወሽመጥ ቃዛ ካብ ዝርከብ ትካላት ጥዕና እቲ ዝዓበየ ምዃኑ ዝግለጽ ሆስፒታል ኣልሺፋ ከም ተቖጻጸሮ ብ18 መጋቢት ኣፍሊጡ። ኣፈኛ እቲ ሰራዊት ኣብ ዝሃቦ መግለጺ፣ ብዝተኻየደ ስርሒት ብውሕዱ 20 ዕጡቓት ከም ተቐትሉን ሓያሎ ከም ዝቖሰሉን ብምጥቃስ፣ እቲ ስርሒት ገና ቀጺሉ ከም ዘሎ ሓቢሩ። በዚ ስርሒት ሓደ ካብ ላዕለዎት ኣዘዝቲ ወታደራዊ ክንፊ ሓማስ ከም እተቐትለ እቲ ኣፈኛ ወሲኹ ገሊጹ። ትካላት ጥዕና ኣብ ትሕቲ ዝኾነ ህሞት ማእከል ዕጥቃዊ ግጭት ክኸውን ከም ዘይብሉ ካብ መሰረታዊ መትከላት ኣህጉራዊ ሕጊ ምዃኑ ዝጠቅስ ውድብ ሕቡራት ሃገራት ንስርሒት ሰራዊት እስራኤል ኮኒንዎ ኣሎ። ሰራዊት እስራኤል ኣብ ልዕሊ እቲ ሆስፒታል መጥቃዕትታት ከካይድ ናይ ፈለማ ከም ዘይኮነ ዘነጸሩ ጸብጻባት፣ ብሰንኩ ኣብ ልዕሊ በርጌስ ከቢድ ሰብኣዊ ክሳራታት ክወርድ ምጽንሑ የነጽሩ። ብሰንኪ ኣልማሚ ደብዳብ እስራኤል ኣብ ልዕሊ ወሽመጥ ቃዛ ዛጊት ኣስታት 32,000 በርጌስ ፍልስጤማውያን ከም ተቐትሉ እዩ ዝሕበር። ኣብ ሰሜናዊ ምዕራብ ናይጄርያ ብውሕዱ 87 ተምሃሮ መንነቶም ዘይተነጸረ ዕጡቓት ከም ተጨውዩ ንሰብ መዚ ጸጥታ ብምጥቃስ ማዕከናት ዜና ብ18 መጋቢት ኣቃሊሐን። ዛጊት ደሃይ ናይቶም ኣብ ኣውራጃ ካዱና ካብ ዝርከብ ኣሕዳሪ ቤት ትምህርቲ ዝተጨውዩ ተምሃሮ ስለ ዘይተረኽበ ከቢድ ስግኣትን ሻቕሎትን ተፈጢሩ ኣሎ። እዚ ተርእዮ እዚ ሓደ ሰሙን ድሕሪ እቲ ልዕሊ 280 ተምሃሮ ዝተጨውዩሉ ፍጻሜ ብምኽሳቱ ኣብ ልዕሊ መንግስትን ኣሃዱታት ጸጥታን ጸቕጢ ዝፈጥር እዩ። መንግስቲ ናይጄርያ ኣባላት ሰራዊትን ጸጥታን ነቶም ዝተጨወዩ ኣብ ምንዳይ ክዋፈሩ ኣዚዙ ኣሎ። ኣብ ናይጀርያ መባድልቲ ንምሕታት ዝግበር ጭዋያ ተምሃሮ ክካየድ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ እቲ ተርእዮ ኣብ ዝሓለፈ ቀረባ ዓመታት ብኸፊል ሃዲኡ ምጽንሑ የረድኡ። መንግስቲ ብራዚል ናህሪ መልከፍቲ ረስኒ ዴንግ ንምግታእ ኣብ ሰፊሕ ክፋል እታ ሃገር ብሓፈሻ ብኸቢድ ኣብ ዝተጸለወ ዞባ ኣማዞንያ ድማ ብፍላይ ወፍሪ ክታበት ንምብጋሱ ዝለዓለ ናይ ጥዕና መጠንቀቕታ ኣዊጁ። መንግስቲ ብራዚል ነዚ ስጉምቲ ዝወስድ ዘሎ ኣብዚ ዓመት እዚ በቲ መንከስቲ ጣንጡ ዝመሓላለፍ ቫይረስ ከም ተለኽፉ ናይ ዝተረጋገጹ ሰባት ቁጽሪ ናብ ልዕሊ 1.8 ሚልዮን ክብ ብምባሉ እዩ። ብተወሳኺ ኣብዚ ዓመት እዚ ብረስኒ ዴንግ ተለኺፎም ናይ ዝሞቱ ሰባት ቁጽሪ 561 ምብጽሑ ጸብጻባት ጥዕና ብራዚል የነጽሩ። ኣብ 2023 በቲ ቫይረስ 1.6 ሚልዮን ከም ተለኽፉ እቶም ጸብጻባት ይሕብሩ። ሚኒስትሪ ጥዕና ብራዚል ኣብ ዘውፅኦ መግለጺ፣ ዜጋታት ንምርባሕ ጣንጡ ምቹእ ዝኾነ ከባቢ ናይ ምውጋድ፣ ከምኡውን ኣባይቶምን ከባቢኦምን ናይ ምንጻህ ስጉምቲ ክወስዱ ብምጽዋዕ፣ ጸረ ጣንጡ መድሃኒት ናይ ምንጻግ ወፍሪ ከም ተጀመረ ሓቢሩ ኣሎ። ሃገራት ምዕራብ ኣንጻር ሃገሩ ንዝኽተልዎ ዘሎ ኣዕናዊ ፖሊሲታት ብትሪ ከም ዝኹንኖ መንግስቲ ሶርያ ደጊሙ ገሊጹ። እዚ ዝሕበር ዘሎ ኣሜሪካ፣ ብሪጣንያ፣ ጀርመን፣ ፈረንሳን ብ17 መጋቢት ኣብ ዘውፅኦ ሓበራዊ መግለጺ ንፖሊሲታት መንግስቲ ሶርያ ድሕሪ ምውቃሰን እዩ። ጠንቂ ናይቲ ኣብ ሃገሩ ተኸሲቱ ዘሎ ጸጥታዊ፣ ወታደራውን ቁጠባውን ቅልውላው ምትእትታው ብኣሜሪካ ዝምርሓ ሃገራት ምዕራብ ምዃኑ ዝወቐሰ መንግስቲ ሶርያ፣ እቲ ሓበራዊ መግለጺ ነዚ ሓቂ እዚ ንምኽዋል ከም ዝኾነ ኣረዲኡ። ሃገራት ምዕራብ ን13 ዓመታት ኣብ ዝቐጸለ ግጭት ሶርያ ሽበራውያን ኣብ ምምዋል፣ ጸጋታት ኣብ ምዝማትን ናይ ጸለመ ዘመተ ኣብ ምክያድን ተዋፊረን ከም ዝጸንሓ እዩ መንግስቲ ሶርያ ዝኸስስ። በቲ ግጭት ልዕሊ ፍርቂ ሚልዮን ሰባት ክቕተሉ እንከለዉ፣ ሚልዮናት ከም ተመዛበሉ ጸብጻባት የረድኡ። ምትእትታው ሃገራት ምዕራብ ብቐንዱ ድማ ኣሜሪካ ገና ከም ዘየብቅዐ ዝገለጸት መንግስቲ፣ ኣሜሪካ ሰራዊታ ካብ ሶርያ ከተውፅእ ደጊሙ ጸዊዑ ኣሎ። ኣሜሪካ ኣብቲ ብጸጋታት ነዳዲ ሃብታም ዝኾነ ሰሜናዊ ሶርያ ልዕሊ 900 ወታደራት ኣዋፊራ ከም ዘላ ይፍለጥ። ኣባላት ኪዳን ሰሜን ኣትላንቲክ ኔቶ ብጽሒተን ነቲ ኪዳን ናብ እዋኑ ከፍላ ብዘይምኽኣለን ኣሜሪካ ቁጥዓ ገሊጻ። ኣሜሪካ ነዚ ዝሓበረት ኣርባዕተ ኣባላት ናይቲ ኪዳን ማለት ጀርመን፣ ኢጣልያ፣ እስፓኛን ቤልጅምን ዝሓለፈ ዓመት ክኸፍሎ ዝነበረ ብጠቕላላ 56 ቢልዮን ዶላር ከም ዘይከፈላ ብምውቃስ እያ። እቲ ክስተት ንወታደራዊ ዓቕሚ እቲ ኪዳን ድሕሪት ክጎቶ ከም ዝኽእል ኣሜሪካ ኣጠንቂቓ። ኣሜሪካ ኣብ 2023 ነቲ ኪዳን 1.3 ትሪልዮን ዶላር ወጻኢ ከም ዝገበረት እዮም ጸብጻባት ዝጠቕሱ። ኣባላት ኔቶ ብ 2014 ብዝኸተምኦ ስምምዕ መሰረት 2% ካብ ጃምላ ሃገራዊ እቶተን ነቲ ኪዳን ክኸፍላ እዩ። ይኹን እምበር እቲ ብጽሒት ንሓያሎ ኣባል ሃገራት ልዕሊ ዓቕመን ኮይኑ ከም ዘሎ ጸብጻባት የረድኡ። ብርክት ዝበላ ኣባላት ኔቶ ንዩክሬን ክድግፋ ክብላ ኣብ ቁጠባዊ ቅልውላው ከም ዝወደቓ እዩ ዝሕበር። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ደቡብ ኮርያ ዑደት ኣብ ዘካየደሉ ዘሎ እዋን፣ ሰሜን ኮርያ ትማሊ 18 መጋቢት ፈተነ ባሊስቲክ ሚሳይል ከም ዘካየደት ተቓሊሑ። እቲ ናይ ሓጺር ርሕቀት ፈተነ ብቐንዱ ነቲ ዑደት ንምቅዋም ምዃኑ እዮም ተንተንቲ ዞባ ኤስያ ዝእምቱ። ቀንዲ ምኽንያት ዑደት ጸሓፊ ጉዳያት ወጻኢ ኣንቶኒ ብሊንከን ኣብ ልዕሊ ሰሜን ኮርያ ጸቕጢ ንምፍጣር ምዃኑ እዩ ዝግለጽ ዘሎ። ኣሜሪካን ደቡብ ኮርያን ዘካየድዎ ዘሎ ሓበራዊ ወታደራዊ ንጥፈታት፣ ሰሜን ኮርያ ወታደራዊ ዓቕማ ከተደልድል፣ ብቐንዱ ከኣ ፈተነታት ሚሳይል ከተካይድ ከም ዝደፋፍኣ እያ ትሕብር። ኣሜሪካ ከም ኣካል እቲ ኣብ ዞባ ኤስያ ተካይዶ ዘላ ወታደራዊ ወፍሪ፣ ኣብ ደቡብ ኮርያ ኣስታት 28,000 ወታደራት ኣዋፊራ ከም ዘላ ጸብጻባት ይሕብሩ። ኣብ መንጎ ወታደራት ፓኪስታንን ኣፍጋኒስታንን ምልውዋጥ ተኹሲ ከም ተኻየደ ካብቲ ከባቢ ዝተፈነወ ዜና ኣረዲኡ። ሰራዊት ፓኪስታን ብ17 መጋቢት ኣብ ግዝኣት ኣፍጋኒስታን መጥቃዕቲ ኣየር ከም ዘካየደ ዝኸስስ መንግስቲ ጣሊባን ናይ መልሰ ግብሪ ስጉምቲ ከም ዝወሰደ እዩ ሓቢሩ። ፓኪስታን ዘካየደቶ ደብዳብ ተኹታኺ ምዃኑ ዝወቐሰ ጣሊባን ተወሳኺ ንጥፈታት ካብ ምፍጻም ክትሕየብ ጸዊዑ ኣሎ። ይኹን እምበር ፓኪስታን ነዚ ብጣሊባን ዝቐረበላ ክሲ ዛጊት ምላሽ ኣይሃበትሉን ዘላ። ጎረባብቲ ሃገራት ኣፍጋኒስታንን ፓኪስታንን ኣብ ዶባተን ብዝካየድ ተደጋጋሚ ሽበራዊ መጥቃዕትታት ክካሰሳ ከም ዝጸንሓ ጸብጻባት የረድኡ። ነዚ ሰዓት ዝተዳለወ ዜና መሰናዶ ንምዝዛም ቀንዲ ነጥብታቱ ክደግመልኩም። ሕርሻታት ሰሜናዊ ምዕራብ ጋሽ ባርካ ማሕበረ ቁጠባዊ ህይወት ነበርቲ ዓቢ ኣስተዋጽኦ ይገብር ኣሎ። ኣብ ዞባ ዓንሰባ ምርግጋጽ መሰላት ቆልዑን ምውጋድ ጎዳእቲ ልምድታትን ዘተኮረ ስልጠና ተዋሂቡ። ነበርቲ ናቕፋ መደባት ልምዓት ንምዕዋት ተሳትፎኦም ከም ዘዕዝዙ ገሊጾም። ሰራዊት እስራኤል ኣብ ጋዛ ንዝርከብ ሆስፒታል ኣልሺፋ ከም ተቖጻጸሮ ኣፍሊጡ። ኣብ ናይጀርያ ብውሕዱ 87 ተምሃሮ መንነቶም ዘይተነጸረ ዕጡቓት ከም ተጨውዩ ተቓሊሑ። መንግስቲ ብራዚል ናህሪ መልከፍቲ ረስኒ ዴንግ ንምግታእ ወፍሪ ክታበት ከም ዘበገሰ ኣፍሊጡ። ንሎሚ ሰሉስ 19 መጋቢት ፍርቂ መዓልትን ፈረቓን ዝተዳለወ ዜና መሰናዶ ኣብ ተዛዚሙ ኣሎ። ስለምክትታልኩም ነመስግን ብወገንና።